እዙይ ድምጽ ራዲዮ ኤረና ዕለታዊ ዜና ፈረንሳ ኣብ ግሪክ ካብ ዝርከቡ ስደተኛታት ን757 ዕቁባ ክትህብ ምዃና ኣፍሊጣ ቤት ጽሕፈት ሚኒስተር ጉዳያት ስደተኛታት ግሪክ ካብ ዘውፅኦ መግለጺ ሚኒስተራት ጉዳያት ወጻኢ ፈረንሳን ግሪክን ድሕሪ ዘካየድዎ ዝርርብ ፈረንሳ ኣብ ግሪክ ዝጸንሑ ስደተኛታት ዝተፈላለዩ ሃገራት ከተጣይስ ከም ዝወሰነት ኣፍሊጡ 350 ካብቶም ስደተኛታት ኣላይ ዘይብሎም ትሕቲ ዕድመ ህጻናት እዮም እቲ መግለጺ ብተወሳኺ ምጥያስ ዞም ስደተኛታት ኣብ መጀመርያ ናይዚ ዓመት ክካየድ ተመዲቡ እኳ እንተነበረ ብሰንኪ ለበዳ ኮሮና ቫይረስ ምንቅስቓስ ብምድራቱ ከይተኻየደ ምጽንሑ ኣፍሊጡ ኤምባሲ ፈረንሳ ኣብ ግሪክ ብወገኑ ዝሃቦ መብርሂ እቶም ፈረንሳ ዝተቐበለቶም 757 ኣብ ወርሒ ሰነ ክግዕዙ እኳ እንተኾኑ እቶም ጉዳዮም ተቐባልነት ዘይረኸበ ዜጋታት ኣፍሪቃ ናብ ሃገሮም ዝምለሱሉ መንገድታት ንምንዳይ እቲ ዘተ ክቕጽል ምዃኑ ሓቢሩ ፈረንሳ በተሓዛ ጉዳይ ስደተኛታት ዘለዋ ጸገምን ሕብረት ኤውሮጳ ንዝሃባ ቁጽሪ ስደተኛታት ክትቀበል ብዘይምኽኣላን ካብ ዝተፈላለዩ ተጣበቕቲ መሰላት ሃገር ነቐፌታ ክቐርበላ ጸኒሑ እዩ ኮሚሽን ስነ ምግባርን ጸረ ብልሽውናን ኢትዮጵያ ላዕለዎት ሰበስልጣን ሃገር ንብረቶም ከመዝግቡን ዝወሃቦም ናይ ግዜ ገደብ ከኽብሩ ጻውዒት ኣቕሪቡ ብመሰረት መግለጽቲ ኮሚሽን ካብ ቀዳማይ ሚኒስተርን ፕሬዚደንትን ጀሚሩ ኩሎም ላዕለዎት ሰበስልጣን መንግስቲ ዘለዎም መጠን ሃብትን ንሳቶም ኮነ ቤተሰቦም ዝውንንዎ ንብረትን ብወግዒ ዘመዝግብሉ ግዜ ክሳብ 7 ሐምለ ጥራይ ክጸንሕ እዩ እቲ ብቁጽሪ 668 ዝባር 2010 ዝፍለጥ ኩሎም ሰበስልጣን መንግስቲ ውህሉል ገንዘቦምን ንብረቶምን ከመዝግቡ ዝሓትት ኣዋጅ ኣኽቢሮም ድሮ ዘተግበርዎ ከም ዘለዉ እኳ እንተተሓበረ ገለ ሰበስልጣን ግና በቲ ሕጊ ዘይምቕያዶም እቲ ኮሚሽን ኣፍሊጡ እንተኾነ ናይቶም ንብረቶም መምዝጋብ ዝሓንገዱ ሰበስልጣን ኣስማት ብወግዒ ኣይገለጸን ኢትዮጵያ ንዝሓለፉ 10 ዓመታት ንብልሽውና ዝቆጻጸር ኮሚሽን ከም ዘለዋ ዝፍለጥ እኳ እንተኾነ ካብ ለገስቲ ሃገራት ዝርከብ ብቢልዮናት ዶላራት ዝግመት ገንዘብ ከም ዝጠፋፋእ ጸብጻባት የመልክቱ ባይቶ ጸጥታ ውድብ ሕቡራት ሃገራት ኣብ ልዕሊ ደቡብ ሱዳን ኣጽኒዕዎ ዝጸንሐ ማዕቀብ ንተወሳኺ 1 ዓመት ከም ዘናውሖ ገሊጹ ባይቶ ጸጥታ ብዓርቢ 29 ግንቦት ኣብ ዝገበረ ኣኼባ ኣብ ልዕሊ ደቡብ ሱዳን ጸኒዑ ዝጸንሐ ናይ ኣጽዋር ማዕቀብ ንተወሳኺ 1 ዓመት ከናውሖ እንከሎ ኣብ ልዕሊ ዝተወሰኑ ሰበስልጣን መንግስቲ ዝተነብረ ንብረቶም ናይ ምድስካል ማዕቀብ ኣብ ወርሒ ታሕሳስ ዳግማይ ክሳብ ዝረአ ከም ዘለዎ ክጸንሕ ወሲኑ ኣብቲ ዋዕላ ካብ ዝተረኽባ 15 ኣባል ሃገራት ተን 12 እቲ ማዕቀብ ክናዋሕ ከድምጻን ከለዋ ቻይና ሩስያን ደቡብ ኣፍሪቃን ድምፀን ካብ ምሃብ ተቖጢበን ኣምነስቲ ኢንተርናሽናል ዝርከቦም ተጣበቕቲ መሰላት ናብ ደቡብ ሱዳን ዝጓረት ኣጽዋር ገበናት ንምፍጻም ርሒብ ዕድል ከፊቱ ብምጽንሑ ነቲ ውሳኔ ዘለዎም ደገፍ ገሊጾም ኣለዉ ባይቶ ጸጥታ መወዳእታ ሰበስልጣን ደቡብ ሱዳን ሓድሽ ናይ መሰጋገሪ መንግስቲ ንምቋም ዝኣተውዎ መብጽዓ ብቕጽበት ከተግብሩ ጸዊዑ ክቡራት ሰማዕትና ዜና ኣብዚ ተፈጺሙሎ Radio Erena Radio Erena ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ